ሃገር ሰላም እዩ። ሰላም። እግዚኣብሔር ይመስገን። ኢሳ ሓወይ እንኳዕ ደሓን መጻኻ። ካብ ካይሮ እዩ መጺኡ እዚ ሓወይ እዚ ምስ በዓልቲ ቤቱ። ነዊሕ ቅድሚ 10 ዓመት ይፈልጡ። ኣብ ችልዋክ ዘላ ቤተ ክርስቲያን እያ ስፖንሰር ገይራቶ። ደቀነይ ኣትዩ ካብ ዝኣቱ እኳ ክንደይ ጌርካ ኣለኻ? እወ፣ ሓንቲ ወርሒ ዳርጋ ወርሒ ገይሩ ወርሒ ኣቒሉ ስለ ዘሎ፣ ጎይታ በዓል ሰላም ምስ ቤትካ ኣህድኣካ፣ እግዚኣብሔር ዝተመስገነ ይኹን። ኣሜን። ንጽህቲ ኸኣ እንቋዕ ሓጎሰኪ። እግዚኣብሔር ዝተመስገነ ይኹን። እምበኣር፣ ዝሓለፈ እዋን ብዛዕባ ፍቕሪ ኣምላኽ ዝብል ኣርእስቲ ሒዝና ተማሂርና ነርና። ንእሽተይ ትንክፍ ከብሎ እየ፣ ቅድሚኡ ግን፣ እስኪ ቃል ኣብ ጸሎት ንእቶ እሞ ኣብ ቅድሚ እግዚኣብሔር ንጎይታ ክዛረበና። ሰብ ከይዛረብ፣ ሓሳብ ሰብ ኣብዚ ምድሪ፣ ኣብዚ ቦታ እዚ ከይህሉ፣ ናይ እግዚኣብሔር ነገር ጥራይ። እግዚኣብሔር ዝተመስገነ ይኹን። እግዚኣብሔር ኣቦ ንጽሊ ኣለና። በዚ ሰዓት እዚ ንስኻ ምሳና ክትከውን፣ እግዚኣብሔር ኣቦ ብንመሃሮ ብንብሎ ብምሉእ ንስኻ ክትከብር ሓሳባትካ ጥራይ። እግዚኣብሔር ኣቦ ናይ ስጋ ዘይኮነ ናትካ ነገር ጥራይ ኣብዚ ቤት እዚ ይገለጽ ይብል ኣሎ። ከምቲ በምልኾ ከምኡ እውን ብዲቮሽን ዝኾነ ቃል ዝተዛረብካና እግዚኣብሔር ኣቦ እውን በዚ ትምህርቲ እዚ ክትዛረበና ንጽሊ ኣለና። ብስም ጎይታና መድሓኒና የሱስ ህያው ኣምላኽ ኣሜን፣ ኣሜን። እግዚኣብሔር ይመስገን። ኣብ ዝሓለፈ እዋን፣ ከም ዝጀመርናዮ ብዛዕባ ፍቕሪ ተማሂርና ነርና። ሰለስተ ዓይነት ፍቕሪ ከም ዘሎ ርኢና ነርና። እግዚኣብሔር ዝተመስገነ ይኹን። ንሱ ኸኣ ፍቕሪ ሰብ ወይ ድማ ፊልያ ተባሂሉ ዝጽዋዕ ናይ ኣሕዋት ፍቕሪ ወይ ናይ ቤተሰብ ፍቕሪ፣ ኤሮስ ተባሂሉ ዝጽዋዕ ናይ ሰብ ሓዳር ወይ ድማ ናይ ተጻይ ጾታ ፍቕሪ፣ ከምኡ እውን ኣጋፔ ተባሂሉ ዝጽዋዕ ናይ ኣምላኽ ዝዓይነቱ ፍቕሪ ርኢና ነርና። እግዚኣብሔር ዝተመስገነ ይኹን። ሕጂ ብዛዕባ እቲ ኣጋፔ ዝብል ፍቕሪ ኢና ሞር ዲቴይልስ ኣቲና ክንዛረብ ንኽእል። እሱ ኸኣ እግዚኣብሔር ብመንፈስ ቅዱስ ናብ ልብና ዘፍስሶ ዓይነት ፍቕሪ እዩ። እግዚኣብሔር ዝተመስገነ ይኹን። ሰብ ባዕሉ ዝገብሮ ነገር ዘይኮነስ፣ ካብ መንፈስ ቅዱስ፣ ፍቕሪ ኣምላኽ ብመንፈስ ቅዱስ ኣቢላ ኣብ ልብና ክፈስስ ከሎ፣ ሽዕኡ እቲ ፍቕሪ እቲ ናይ ኣምላኽ ዓይነት ፍቕሪ ይኸውን። እግዚኣብሔር ዝተመስገነ ይኹን። ንጸላኢኻ ከተፍቅረሉ እትኽእል ፍቕሪ። ወላ ሓደ ነገር ክድርኸካ ኣይክእልን እዩ። ስጋኻ ክድርኸካ ኣይክእል፣ ወላ ሓንቲ ነገር ክድርኸካ ኣይክእልን እዩ። ብጀካ ናይ እግዚኣብሔር ፍቕሪ። እግዚኣብሔር ዝተመስገነ ይኹን። ኣሜን። እግዚኣብሔር ጥራይ እዩ ንጸላእቱ ዘፍቅር። ኣብ ክንዲ ጸላእቱ፣ ኣብ ክንዲ እቶም ጎዳእቱ፣ ኣብ ክንዲ እቶም ዝሰቕልዎ ድማ ዝጽልን ዝነብዕን እግዚኣብሔር ዝተመስገነ ይኹን። ኣሜን። ስለዚ ንሕና ድማ እዚ ዝዓይነቱ ፍቕሪ ካብ እግዚኣብሔር ጥራይ ኢና ክንቅበሎ ንኽእል። እግዚኣብሔር ብመንፈሱ ገይሩ እዩ እዚ ዓይነት ፍቕሪ ዳውንሎድ ክገብረልና ዝኽእል። ሽዑ ንኣሕዋትና ኾነ፣ ንኣሓትና ኾነ፣ ንጸላእትና ኾነ፣ ንዝቃወሙና ኾነ፣ ንዝቕበሉና በዚ ፍቕሪ እዚ ከነፍቅር ዓቕሚ ይህልወና። እግዚኣብሔር ዝተመስገነ ይኹን። ኣሜን። So፣ ኣብ መጽሓፍ ቅዱስና ብዛዕባ ፍቕሪ ከም ዴፊኒሽን ገይሩ ዝገለጾ እንተሉ ኣብ ቆሮንቶስ ምዕራፍ 13። ቆሮንቶስ ምዕራፍ 13 ጳውሎስ ንፍቕሪ ከመይ ገይሩ ገሊጽዋ ኣሎ? ከም ዘየለ፣ ከምኡ ጌርካ፣ ከምኡ ዓይነት ኣገላልጻ የለን። ወላ ሓደ ሰብ ከምኡ ገይሩ ገሊጽዋ ኣይፈልጥን እዩ። ብጀካ ጳውሎስ ትኽክለኛ ዝኾነ ናይ ፍቕሪ ሚኒንግ ወላ ሓደ ኣብዚ ምድሪ እዚ ክዛረበሉ ዝኸኣለ የለን። ደረፍቲ ብዛዕባ ፍቕሪ ይዛረቡ እዮም። ብዙሓት ኣርቲስት ብዛዕባ ፍቕሪ ይዛረቡ። ብዙሕ መጽሓፍ ብዛዕባ ፍቕሪ ተጻሒፉ እዩ። ግን ከምቲ ጳውሎስ ገይሩ ዝተዛረቦ ብዛዕባ ፍቕሪ ማንም ሰብ ክዛረብ ኣይከኣለን። እቲ ሓቂ፣ እቲ ኣብ መጽሓፍ ቅዱስ ዘሎ እዩ። እግዚኣብሔር ዝተመስገነ ይኹን። ኣብቲ መጀመርታ እንታይ ይብል? ፍቕሪ ዓቃል እያ ኢሉ ጀሚሩ። ፍቕሪ ለዋህ እያ። ከምኡ እናበለ መዓት ገሊጹ። ፍቕሪ ዓቃል እያ ክብል ከሎ መጽሓፍ ቅዱስ፣ ከምዚ ብስምዒት ኣይኮነን። ማለት ኮይኑ እዩ ከምኡ ዝዛረብ ዘሎ። ንእተፍቅሮ ሰብ ትጽመሞ ኢኻ። ንእተፍቅሮ ሰብ ዋላ ጌግኡ እዚ መዓር ወለላ እዩ ዝኾነካ። ንእተፍቅሮ ሰብ ብብዙሕ ነገር ረዚስት ትገብር ኢኻ። ኣብ ውሽጥኻ ፍቕሪ እንድሕር ደኣ ኣሎ ኮይኑ ንኹሉ ነገር ክትጻወር ትኽእል ኢኻ። ንሞት እውን እንተኾነ እንታይ ክትገብር ትኽእል ኢኻ? ክትጻወር ትኽእል ኢኻ። ሓደ መዓልቲ ንሓደ ጎቦ ከቃጽልዎ ኢሎም፣ ማለት ዝኾነ መዓድን ስለ ዝነበረ ነቲ ጎቦ ከቃጽልዎ ወሲኖም። ሶ ብኩሉ ነገር ላምባ ነስኒሶም ንኩሎም እንስሳ ድማ ከም ዝወፁ ገይሮም ኣቃጺሎም። ኣብታ ናይ መወዳእታ ከረን ኣብኣ ግን ኢግል ወይ ድማ እንታይ ይበሃል ብትግርኛ? ንስሪ ዝበሃል ምስ ደቁ፣ ምስ ደቂ ሓቒፋቶም ኣብኡ ትነብር ነይራ። ንዓ ድማ ይረኣይዋ። ሶ ደቂ ሓቒፋ ክለሳ እቲ ሓዊ ግን ክነድድ ጀሚሩ። እናነደደ ድማ ናብ ርእሲ ከረን ገጹ ደይቡ። ኣብቲ ርእሲ ከረን እዚ ሓዊ እናነደደ ከሎ ንሳ ግን ንደቂ ሓቒፋ ክሳዕ ኩሉ ነብሳ ትነድድ ተጸሚማ ወዲኣቶ። ኣብ መወዳእትኡ እናደየቡ ክኸዱ ከለዉስ እታ ንስሪ ከም ዘላቶ ሓሙኽሽቲ ኮይናስ በትሪ ገይሮም ፋሕ ተብሎስ ሰለስተ ህያዋን ቆልዑ ኣብቲ ውሽጢ ጸኒሖም። ነዛ ንስሪ እዚኣ ክሳዕ ሞት ንሓዊ ክትጽመም ዘኽኣላ ነገር እንተልዩ እንታይ እዩ? ፍቕሪ ናይ ደቃ። ምሳይ ኣለኹም ዲኹም? ፍቕሪ እምበኣር ንኹሉ ክትጻወር የኽእለካ። ፍቕሪ እንተዘይብልካ ግን ንኹሉ ጽቡቕ ነገርካ ብሓንቲ ጌጋ ብዜሮ ክተባዝሖ ትኽእል ኢኻ። ፍቕሪ እንተዘየለ ኣሸጋሪ ዝኾነ ነገር ንሱ እዩ። ወላ ሓንቲ ነገር ኣይጥዕመካን እዩ። ጽቡቕ ናይቲ ሰብ ኣይጥዕመካ። ወላ ሓንቲ ነገር ኣይጥዕመካ። ስለዚ ንኹሉ መቕረት ክህብ ዝኽእል ነገር እንተልዩ እንታይ እዩ? ፍቕሪ እዩ። ኣብ ቤት ጥዕና ክህሉ፣ ጥዕና ዘለዎ ሓዳር ከንብረካ ዝኽእል ፍቕሪ እዩ። ወላ ምኹራይ ናይ ሰበይትኻ ትፈትዎ ኢኻ። እግዚኣብሔር ይመስገን። ኣሜን። ኣይትናፍቆም ክረብ ደብ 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 ክብላ ከለዋ ትናፍቆ ኢኻ። ንኹሉ ነገር ኢኻ ተስተማቕሮ። ፍቕሪ እምበኣር መደምደምታ እንታይ እያ? ሕጊ እያ። እግዚኣብሔር ይመስገን። ፍቕሪ እንተሎ እዚ ግበር እዚ ኣይትግበር ኣየድልን። ምኽንያቱ ብፍቕሪ ንኹሉ ነገር ኢኻ ትድምድሞ። እግዚኣብሔር ዝተመስገነ ይኹን። ኣሜን። ፍቕሪ ለዋህ እያ፣ ምጽማም ጥራይ ኣይኮነትን፣ ለውሃት ድማ ኣለዋ። It's a giving። ጎይታ የሱስ ክርስቶስ ህይወቱ ዝኣክል ዝሃበና ካብ ምንታይ ዝተበገሰ እዩ? ካብ ምፍቃርና ዝተበገሰ እዩ። ስለ ዘፍቅረካ እዩ ህይወትካ፣ ህይወቱ ዝኣክል ሂብካ። እግዚኣብሔር ዝተመስገነ ይኹን። ዘይተኣደነ ዋጋ ክኸፍል ዘኽኣሎ ስለ ዘፍቅረና እዩ። ንተፍቅሮ ሰብ ሓንቲ ለሚንካ 10 ኢኻ ትህቦ። ንተፍቅሮ ሰብ ለዋህ ኢኻ። ንተፍቅሮ ሰብ ቬንቸር፣ ንኹሉ ነገርካ ኢኻ ትኸፍተሉ። ንዘይተፍቅሮ ግን ንጌግኡ ከተባዝሕ ጥራይ ኢኻ ትነብር እምበር ወላ ሓንቲ ክትገብር ኣይከኣለካ። ሰላም ኢኹም። ስለዚ ንሰባት በቲ ናይ ኣምላኻዊ ዓይነት ፍቕሪ ከተፍቅርዎም ከለኹም ናይ ብሓቂ ኩልንትናኹም ኢኹም ትህብዎ። ከምኦም ዓይነት ጥዑማት ሰባት ድማ ይትረኽቡ። ስለምንታይ እዮም ዝጥዕሙ መስለኩም? ስለ ተፍቅርዎ ጥራይ። ስለምንታይ እዩ ሰብከ ዘይጥዕመካ እንተልኩም? ስለ ዘይተፍቅሮ ጥራይ። እንድሕር ዘይተፍቅሮ ኮንካ ኩሉ ነገር እዩ ዘይጥዕመካ። ፍሽኽ ምባሉ ኣይጥዕመካ፣ ምኹራዩ ኣይጥዕመካ። ምሳይ ኣለኹም? ጽቡቕ ግብሩ ኣይጥዕመካ፣ ክፉእ ግብሩ ኣይጥዕመካ፣ ኩሉ ነገር ኣይጥዕመካ። ጎይታ ግን እንታይ ኢሉ? ፍቕሪ ማእሰር እንታይ ኢልዋ? ፍጻሜ። ነዛ ጉዳይ እዚኣ ኣብ ህይወትና ዲቨሎፕ ክንገብራ እንተ ደኣ ክኢልና፣ ንኹሉ ስዒርና ክንሓልፍ እንኽእል ብርቱዓት ሰባት ኢና። ከም ፍቕሪ ዝብርትዕ ነገር ኣብ ዓለም ወላ ሓደ የለን። ንሰብ ኣገዲድካ ገለ ነገር ከተግብሮ ትኽእል ኢኻ፣ ገለ ነገር ከተስርሖ ትኽእል ኢኻ። ብፍቕሪ ግን ኩልንትንኡ ክህበካ ትገብር ኢኻ። እግዚኣብሔር ዝተመስገነ። ኣሜን። ጎይታና የሱስ ክርስቶስ ንዓለም ምሉእ ዘንበርከኸሉ ኢንስትሩመንት እንተልዩ እንታይ እዩ? ፍቕሪ እዩ። እግዚኣብሔር ዝተመስገነ። ስለዚ ብፍቕሪ ኩሉ ክንብርከኽ ይኽእል። ሎማዓንቲ ካብ ዮሃንስ ምዕራፍ 4 ዘሎ ሓሳብ ኢና ክንርኢ። እግዚኣብሔር ዝተመስገነ። ስቶሪ ታሪኽ ካብኡ ተጻሒፉ ዘሎ፣ ፍቕሪ እግዚኣብሄር እንታይ ምዃኑ፣ ከመይ ከ ከም ዝገብር፣ ከመይ 180 ዲግሪ ህይወት ሰብ ክልውጥ ከም ዝኽእል ክንርኢ ኢና። እግዚኣብሄር ዝተመስገነ ይኹን። ኣሜን። ህድእ ኢልና ከነዕልለሉ ኢና እዚ ታሪኽ እዚ። እዚ ታሪኽ እዚ ኩልኹም ከም ትፈልጥዎ እታ ሳምራዊት ሰበይቲ ኣብ ዮሃንስ ምዕራፍ 4 ተጻሒፉ ዘሎ ታሪኽ ኢና ክንርኢ ሎማዓንቲ። እግዚኣብሄር ዝተመስገነ ይኹን። ኣሜን። ሃሌሉያ። እምበኣር ብዛዕባ እዚ ጽሑፍ እዚ ነዊሕ ታሪኽ እዩ፣ ብዛዕባኡ ከንብቦ ዘድልየኒ ኣይመስለንን፣ ግን ብዛዕባ እዛ ሳምራዊት ሰበይቲ እዚኣ ጎይታና የሱስ ክርስቶስ ብኸመይን ከመይን ከም ዘተንስኣ ክንርኢ ኢና። እግዚኣብሔር ዝተመስገነ ይኹን። ኣብ መጽሓፍ ቅዱስ ጎይታና የሱስ ክርስቶስ ቅድሚ ናብ ሰማርያ ምኻዱ ወይ ድማ ኣብ ሰማርያ ንዝነበረት ከተማ ቅድሚ ምኻዱ ኣብ ዝባን ይሁዳ እዩ ነይሩ። ምሳይ ኣለኹም? ኣብ ዝባን ይሁዳ እዩ ነይሩ። ካብ ዝባን ይሁዳ ብሰማርያ ንኽሓልፍ እንታይ ኮኖ ብለና መጽሓፍ ቅዱስ? ግዲ ኮኖ ይብለና። ነዊሕ መንገዲ ተጓዒዙ ክሳዕ ኣብኡ ዝበጽሕ ኣዝዩ እዩ ደኺሙ በጺሕዋ። እምበኣር ካብ ዝባን ይሁዳ ክብገስ ከሎ ኣብ ውሽጡ ዝሓሰቦ ነገር እንተልዩ እዛ ሳምራዊት ሰበይቲ እዚኣ እያ። ጎይታ የሱስ ክርስቶስ ነዛ ሳምራዊት ሰበይቲ እዚኣ ኣዝዩ ስለ ዘፍቅራ ክሳዕ ክንድዚ ዋጋ ከፊሉ ብእግሩ በቲ ዝነበረ መጓዓዝያ ዘይነበረሉ ቦታ ብድኻም ናብቲ ቦታ እቲ በጺሑ። እግዚኣብሔር ዝተመስገነ ይኹን። እምበኣር ፍቕሪ ኣብ ውሽጥኻ እንድሕር ኣሉ you can go extra mile ማለት እዩ። እግዚኣብሔር ዝተመስገነ ይኹን። ናብዚ ዘይክየድ ክትከይድ ትኽእል ኢኻ። እግዚኣብሔር ዝተመስገነ። ነዊሕ መንገዲ ክትከይድ ትኽእል ኢኻ። እቲ ዝደፍኣካ ዘሎ ነገር ግን እቲ ኣብ ውሽጥኻ ዘሎ ሓይሊ ናይ ስጋኻ ዘይኮነስ እቲ ሓይሊ ናይ ፍቕርኻ እዩ። እግዚኣብሔር ዝተመስገነ። ኣሜን። ሓደ ሓደ ግዜ ናብ ገሊኦም ኣሕዋት ንክትከይድ ኣይስልችወካን እዩ። ኣእጋርካ ባዕላተን እየን እንታይ ዝገብራ? ዝስጉማ። ምኽንያቱ እንታይ ስለ ትገብሮም እዩ? ስለ ተፍቅሮም። ናብ ገሊኦም ከዓ ክኸይድ እየ እኳ እንተበልካ ኣእጋርካ ዝሕዘካ እዋን ኣይኮነን እዩ። ብምድዋል ትንፋስካ ዘውፃእካ፣ ትንፋሶም ዘውፃእካዮም ሰባት ኣለ። ስለ ተፍቅሮም እዩ ኣሕዋተይ፣ እግዚኣብሔር ዝተመስገነ። ንእተፍቅሮ ዋጋ ንክትከፍለሉ ኣዝዩ ቀሊል እዩ። ኤክስትራ ማይል ንክትከይድ ብዛዕባኡ ኣዝዩ ቀሊል እዩ። እምበኣር ጎይታና የሱስ ክርስቶስ ስለ ዘፍቀረ ናብዛ ሰብ እዚኣ ክኸይድ ተገዲዱ። ነዊሕ መገዲ ብእግሩ ከየዕረፈ ናብታ ቦታ እቲኣ፣ ናብታ ንሳ ትመጸላ ቦታ መጺኡ። እግዚኣብሔር ይመስገን። ሓደ ሓደ እዋናት ፍቕሪ ተኺለካ እያ እምበር ኣይተጸበየካ። ብሰማርያ ክሓልፍ ግዲ ይኾኖ እዩ ዝብል። እግዚኣብሔር ዝተመስገነ ይኹን። ካብ ማንም ነገር፣ ካብ ምንም ነገር ከገድድ ዝኽእል ነገር እንተልዩ እንታይ እዩ? ፍቕሪ። ካብ ዝኾነ ነገር ከገድደካ ዝኽእል ሓይሊ ኣብ ውሽጥኻ ዝቕመጥ ሓይሊ እንተልዩ ፍቕርኻ። ሓደ ሓደ እዋን ዝዝከረኒ ኣሕዋት ኣብ ዘይንረኽበሉ ዝነበርና እዋን ናብ ሓደ ርሑቕ ቦታ ብፀሓይ 40ን ገለመለን ዲግሪ ናይ ፀሓይ እናሃለወ ክነሱ ከይተሓለልና ንፕሮግራም ንሳተፍ ንኸይድ ነርና። ናብኡ ዝሰደና ዝነበረ ነገር እንተልዩ ነቶም ኣሕዋት ዘለና ፍቕሪ እዩ። ካልእ ሓንቲ ኣብኡ ኣቲና ፍሉይ ዝኾነ ተኣምራት ዝኸውን ነገር ኣይነበረን። ኣብ ትሕቲ ገረብ ኮንካ ኢኻ መጽሓፍ ቅዱስ ተንብብ። ግን ምስቶም ኣሕዋት ዝነበረካ ኣታችመንት ኩሉ ፀሓይ ክትፃወር ንኩሉ መንገዲ ንክትሓልፍ ሓይሊ ይህበካ። እግዚኣብሔር ይመስገን። ኣሜን። ናይ ምኻድ ሓይሊ፣ ናይ ምጓዓዝ ሓይሊ፣ ኤክስትራ ማይል ናይ ምኻድ ሓይሊ፣ ናይ ምጽማም ሓይሊ ፍቕርኻ እዩ። እግዚኣብሔር ዝተመስገነ ይኹን። እዛ ሳምራዊት እዚኣ እንድሕር ደኣ ርኢናያ ኮይና ጎይታና የሱስ ክርስቶስ ከም ዘፍቅራ ማንም ሰብ ዝጠራጠር የለን። ንኩላህና እውን ጎይታ የሱስ ክርስቶስ የፍቅረና እዩ። ንዓኣ ግን ኤክስትራ ማይል ከይዱ ብድሕሪኣ እውን ኣጀንዳ ስለ ዝነበሮ ናብዛ ቦታ እዚኣ ከይዱ ኮፍ ኢሉ ክጽበያ ከሎ ሓደ ነገር እዩ። እግዚኣብሔር ዝተመስገነ ይኹን። ማንነት ዘለዋ ሰበይቲ እያ። ማንነታ ድማ ካብቲ ንሕና ንሪኦ ዝተፈለየ ገይሩ ጎይታና የሱስ ክርስቶስ ዲፕሊ ካብ ውሽጢ ዝጥምታ ዝደንገጸላ ሰበይቲ እያ። እግዚኣብሔር ዝተመስገነ ይኹን። እዛ ሰበይቲ እዚኣ ሽዱሽተ ሰብኡት ዝነበርዋ ሰበይቲ ጥራይ ተባሂላ ኣይኮነትን ትፍለጥ። በብሓደ ቀስ ኢልና ክንሪኦ ደስ ይብለኒ። እዛ ሰበይቲ እዚኣ ንሕና ከም እንፈልጦ ሓሙሽተ ሰብኡት ነይሮምኺ እዮም። እዚ ምሳኺ ዘሎ እውን ሰብኣይኪ ኣይኮነን ክብል ጎይታ ስለ ዝሰማዕናዮ፣ ሰበይቲ ሽዱሽተ ሰብኡት ከም ዝኾነት ጥራይ ኢና ንፈልጥ። ግን ህይወት ናይዛ ሰበይቲ እዚኣ ዲፕሊ እትው ኢልና ንርኣዮ። ኣብ መጽሓፍ ቅዱስ ጎይታና የሱስ ክርስቶስ ንትምህርትና እንዲጽሒፍዎ፣ ንዘይፍቀሩ ሰብ እውን ከነፍቅር ከም ዘለና ምሳሌ ገይሩ ዘቐመጣ ሰበይቲ እያ። ፍቕሪ ንሰብ ህይወቱ 180 ዲግሪ ክልውጦ ከም ዝኽእል ምሳሌ ገይሩ ኣብ መጽሓፍ ቅዱስ ዘቐመጣ ሰበይቲ እያ። ጎይታና የሱስ ክርስቶስ ንብዙሓት ኣንስቲ ረኺቡ እዩ፣ ምስ ብዙሓት ኣንስቲ ጸልዩ፣ ንብዙሓት ኣንስቲ ፈዊሱ እዩ። ብዘይ ምኽንያት ኣይኮነን ነዛ ታሪኽ እዚኣ ኣብ መጽሓፍ ቅዱስ ኣቐሚጥና። ገለ ክንመሃሮ ዘለና ነገር ስለ ዘሎ እዩ። እግዚኣብሔር ዝተመስገነ። ኣሜን። እምበኣር እዛ ሰበይቲ እዚኣ ሽዱሽተ ሰብኡት ብህይወታ ዝሓለፉ ሰበይቲ እያ። ነስተውዕል። ሽዱሽተ ሰብኣይ ብህይወታ እንታይ ገይሮም? ሓሊፎም። ህይወታ ብኣራግጽ ዝመልአ እዩ። እዞም ሽዱሽተ ሰብኡት እዚኣቶም ከኣ ናይስ ሰባት ኣይመስለንን። ህይወታ እምበኣር ከም ናይ ማንም ሰብ ዓይነት ህይወት ክኸውን ኣይክእልን እዩ። ሽዱሽቲኦም ኣብ ህይወታ ዝሓደጉላ በሰላታት፣ ኣብ ህይወታ ዝሓደጉላ ዘይትርስዖ ነገራት ማእለያ የብሉን። ሽዱሽተ። ናይቶም ክልተ ሰለስተ ቀዳሞት ኣስማት ዝሃብክዎም፣ ኣይትሓዙለይ። ንበል ናይቲ ቀዳማይ ሓየሎም። እስከ ሓየሎም በሉ። ሓየሎም ክትምርዓዎ ከላ ጨፍሊቑ፣ ጨፋሊቑ፣ ገፊዕዋ ክኸይድ ከሎ ህይወታ ከም ናይ ቀደሙ ክኸውን ኣይክእልን። ምስ ሓየሎም ዘሕለፈቶ ግዜ ክትርስዖ ኣይትኽእልን። ሓየሎም ዝበደላ በደል ክትርስዕ ኣጸጋሚ እዩ። ብድሕሪ ሓየሎም ጎኒጨ ተመሪዓ ንብል። ደፊኡ ደፋፊኡ፣ ሰቢሩ ሰባቢሩ፣ ንሱ እውን ካብ ናይ ሓየሎም ዘይወሓደ በሰላታት ገዲፉላ ከይዱ ክኸውን ይኽእል። ብድሕሪኡ ተፈሪ ተመሪዕዋ ክኽእል እዩ። ድሂሉ፣ ደሃሂሉ፣ ደሃሂኹ፣ ደሃሂኹ፣ ህይወታ ከም ዘየለ ገይርዎ። እምበኣር ክሳዕ ሰለስተ ንብጻሕ ደሓን ካብኡ ጠጠው ንበል። እዞም ሰለስተ ሰባት እዚኣቶም ብህይወታ ምስ ሓለፉ ጥራይ ጥዑይ ህይወት ክህልዋ ኣይኽእልን። እዚኦም ዝበደልዋ በደል፣ እዚኦም ዝረገጽዎ ነገር፣ እዚኦም ዝሰባበርዎ ነገር ኣብ ህይወታ ማእለያ የብሉን። ብድሕሪኡ እቲ ራብዓይ ኮነ እቲ ሓሙሻይ ንሳ ጥዕይቲ ክሳዕ ስለ ዘይኮነት ጥራይ ምስኣ ክነብሩሉ ዝኽእል ህይወት ስለ ዘይብላ ባዕሎም ገዲፎማ ክኾኑ ይኽእሉ። ዋላ ጥዑያት ነይሮም ክኾኑ ይኽእሉ እዮም፣ ባዕላ እውን ገዲፋቶም ክኾኑ ይኽእሉ። ምኽንያቱ ሰብ ክብደል ከሎ፣ ክጉዳእ ከሎ፣ መጉዳእቲ ጥራይ ዘይኮነስ፣ ናይቲ መጉዳእቲ ሪፍሌክሽን እውን ኣብ ህይወቱ ስለ ዝተርፍ፣ ነቲ ምስኡ ንዝነብር ሰብ ጎዲኡ እዩ ዝነብር። ሪጀክት እንዳገበረ እዩ ዝነብር። እናተሓብአ፣ እናሃደመ እዩ ዝነብር። ኣብ መጽሓፍ ቅዱስ ክንሪኦ ከለና፣ ህይወት ካብኡ እዮም እትፍልፍል፣ ልዕሊ ኩሉ እንታይ ክሓልዎ ይብል? ንልብኻ ሓልዎ። ኣብዚ ምድሪ እዚ ክንነብር ከለና ብብዙሕ ነገር ክንጉዳእ ይከኣል። ብዙሕ ኩነት ሰብኡት እኳ እንተዘይሃለውና ወይ ብሰብኡት እኳ እንተዘይተጎዳእና፣ ብኩነት ግን ክንጉዳእ ንኽእል ኢና። ብሰርከምስታንስ ክንጉዳእ ንኽእል ኢና። ብዘጋጠመ ነገር ክንጉዳእ ንኽእል ኢና። ካልእ ይትረፍ፣ በቲ ገዲፍናዮ ዝመጻና ናይ ዓድና ሲስተም እውን ስብርብር ኢልና ክንሓልፍ ይከኣል። ዝኾነ ይኹን ኤርትራዊ ምስ መሪሕነት ጸገም ከም ዘለዎ ፍሉጥ እዩ። ምኽንያቱ ዘሰክሕ ዝኾነ መሪሕነት ርኢና ስለ ዝነፍዕና። እቲ ዝሓለፍናዮ ህይወት፣ እቲ ዝሓለፍናዮ ጎደና ኣብ ህይወትና ዘትርፉ ነገራት ኣለዉ። ካብዛ ሰበይቲ እዚኣ ከም እንመሃሮ፣ ጎይታና የሱስ ክርስቶስ ከም ዝተበደለት ብድልቲ ሰበይቲ ምዃና፣ ኣይዞሌትድ ዝኾነት ሰበይቲ ምዃና ኣጸቢቑ ይፈልጥ እዩ። ንዓኣ ደልዩ ድማ ኢኻ ናብዛ ሩባ እዚኣ መጺኡ። እዛ ሰበይቲ እዚኣ ብዛዕባ ዝኾነ ይኹን ሰብ ጽቡቕ ክትሓስብ ተኽእሎ የብላን። ኔጌቲቭ ኣቲቱድ ክህልዋ ናይ ግድን እዩ። That's why ድማ እያ ኸዓ ኣብ ፍርቂ መዓልቲ ኩሉ ሰብ ናብ ምሳሕን ናብ ምትእኽኻብን ክኸይድ ከሎ ንሳ ንሩባ ገጻ ተወፍር። ምስ ዝኾነ ሰብ ክትራኸብ ዓቕሚ ዘለዋ ሰበይቲ። ምኽንያቱ እዛ ንእሽተይ ሰበይቲ፣ ኣብዛ ንእሽተይ ከተማ እዚኣ ሽዱሽተ ሰብኡት ብህይወት ሓሊፎም እዮም። ዝኾነ ሰብ ኣብ መንገዲ ረኺብዋ፣ ገሊኦም ናይቲ ሓደ ወዲ ሓወቦኡ ክኸውን፣ ገሊኦም ናይቲ ሓንቲ ሰበይቲ ትኸውን፣ ገሊኦም ካብ ሽዱሽተ ሰብኡት ሕሰቡ። ኣብዛ ንእሽተይ ከተማ እዚኣ ሽዱሽቲኦም ብድሕሪኦም መዓት ዝኾነ ፋሚሊስ ዘለዎም ሰባት፣ ተዘክሮታት ኣለዋ፣ ትራማታት ኣለዉ ህይወታ። ስለዚ ዝኾነ ሰብ ንክትረክብ ሬዲ ይኮነት። ኩሉ ሰብ ናብ ገዛ ዝኣትወሉ መዓልትን ሰዓትን ሓልያ እያ ካብ ገዛ ትወጽእ። እምበኣር ካብ ገዝኣ ካብ ኩሉ ሰብ ኣይዞሌትድ ኮይና ንማይ ክትወርድ ኮላ፣ ሓደ ግን ኣብቲ ሩባ ዝተጸበያ ሰብኣይ፣ እቲ ሻብዓይ ሰብኣይ ነይሩ። እግዚኣብሔር ዝተመስገነ። ከምቶም ሽዱሽተ ፈጺሙ ዘይኮነ፣ ንኹሉ ሕቶ ክምልስ ዝኽእል፣ ኣርሒቑ ዝጥምት፣ ንኹሉ መስመርቲ ዝርዳእ፣ ንኹሉ ዝሓለፍክዮን ዝሓለፍካዮን ኣብ ኢዱ ዝቋጽር፣ ንኹሉ ነገርካ ዝፈልጥ ጎይታ የሱስ እግዚኣብሔር ዝተመስገነ። ከም ኩሉ ግዜ ዕትሮ ኣልዒላ፣ ገመዳ ጌራ፣ ነታ ማዕጾ ክፍት ኣቢላ የማን ጸጋም ጠሚታ ነቲ መንገዲ ሪኣ፣ ወላ ሓደ ሰብ ከም ዘየለ ኣስተብሂላ፣ ናብቲ ሩባ እንዳጎየየት ምስ ከደት ግን ሓደ ሰብኣይ ኮፍ ኢሉ ጸኒሑ። እዚ ሰብኣይ እዚ ከም ኩሉ ሰብኣይ ኣይነበረን። ካብ ኣጠማምትኡ ጀሚርካ፣ ካብ ኣዘራርብኡ ጀሚርካ፣ ኣንቲ ከምዚ ዝኾንኪ ሰበይቲ ኢሉ ዝወቅስ ሰብኣይ ኣይነበረን። ኣንቲ ንስኺ ዲኺ ዝብል ሰብኣይ፣ በሽሙር ገይሩ ዝዛረብ ሰብኣይ ኣይነበረን። ርእይ ኣቢሉ ገጹ ዝጽወገላ ሰብኣይ ኣይነበረን። ገና ክትመጽእ ከላ ብፍሕሸው ገጽ ዝረኣያ፣ ኮፍ ኢሉ ድማ ብምምጽኣ ዝተሓጎሰ ሰብኣይ ነይሩ። እግዚኣብሔር ዝተመስገነ ይኹን። ኣብ ውሽጡ ማእለያ ዘይብሉ ፍቕሪ ዝመልኦ ሰብኣይ። እቲ ኣብ ውሽጡ ዝመልአ ፍቕሪ ድማ በዘራርብኡ ይግለጽ፣ በጠማምትኡ ይግለጽ፣ ብገጹ ይግለጽ፣ ብኹሉ ትንኡ እዩ ዝግለጽ። እግዚኣብሔር ዝተመስገነ ይኹን። ኣሜን። It's very comfortable ዝኾነ ሰብኣይ። ነዚ ሰብኣይ እዚ ምስ ረኣየት ከም ኩሉ ሰብኣይ ኣብቲ ቦታ እቲ ተቐሚጡ ዝጸንሐ ኮይኑ ክስምዓ ይኽእል እዩ። ግን ንሱ ቅርብ ኢሉ እግዚኣብሔር ዝተመስገነ ይኹን እንታይ ኢልዋ? ኣቲ ሰበይቲ ኢልዋ፣ ማይ ባ ኣስትይኒ። እቲ ድምፁ ከይተረፈ ፍቕሪ መሊእዎ እግዚኣብሔር ዝተመስገነ። እቲ ለማምንኡ ከይተረፈ he is full of love። ንሳ ድማ ነዚ ሰብኣይ ጥምት ኣቢላ፣ ኣይሁዳዊ ምዃኑ ፍሉጥ እዩ። ኣይሁዳውያን ከኣ ካብቶም ሳምራውያን ኣዝዮም ዝበለጹ እዩ፣ ብክላስ ዝበለጹ እዩ፣ ዝተፈልዩ እዮም። ንሳቶም ነቶም ሳምራውያን ኣዝዮም እዮም ዝንዕቅዎም። እንኳን ዶ ማይ ካባታቶም ክሰትዩሲ ሰላም ክብሎም በቲ ንሶም ዝሓለፍዎ እኳ ኣይሓልፉን እዮም። ዲስክሪሚኔት ዝገብሩ፣ ዝንዕቁ፣ ዝገፍዑ እዮም። ርእሶም ኣልዕል ኣቢሎም ዝርእዩ፣ ነቶም ካልኦት ግን ድቑስ ኣቢሎም ዝኸዱ እዮም። ንሱ ኣይሁዳዊ ክነሱ ግን ንዓ እንታይ ክብላ ከሎ፣ ማይ ኣስትይኒ ክብላ ከሎ፣ this is by itself, it's love. Acceptance. ምቕባል እዩ። ምፍቃር እዩ ዘርኢ ዘሎ። ምሕቋፍ እዩ ዘርኢ ዘሎ። ማይ ኣስትየኒ። ንሳ እውን ሓዲስዋ። ቅድሚ ሕጂ ሰሚዓቶ ዘይትፈልጥ ድምፂ፣ ቅድሚ ሕጂ ሪኣቶ ዘይትፈልጥ ሰብኣይ፣ ቅድሚ ሕጂ እውን ምንም ኮኔክት ዘይኮነት ሰብኣይ ኣብኡ ጸኒሑ ማይ ኣስትየኒ ክብላ ከሎ፣ ንስኻ ኣይሁዳዊ ኢኻ እያ ትብሎ ዘላ። ንስኻ ኣነ ማይ ክህበካ ኣይክእልን እየ፣ ታኒካ እውን የብልካን ኢላ። ንሱ ካብቲ መልሱ ግን ከምዚ ነይሩ፣ እግዚኣብሔር ዝተመስገነ። እቲ ኣስትይኒ ዝብለኪ ዘሎ መን ምዃኑ እንተ ትፈልጥስ፣ ንስኺ እንታይ ምገበርክዮ ነይርኪ? ምለመንክዮ ነይርኪ። ወይ ለመነት። ሕጂ ሕቶ እዩ። ወይ ለመነት። ንስኻ ዶ ካብዚ ነዚ ዒላ ዝሃበና ኣቦና ያዕቆብ ትዓቢ ኢኻ? What a discussion! ቅድሚ ሕጂ ምንም ማንም ሰብ ተዛሪብዋ ዘይፈልጥ ሰበይቲ። ሕጂ ግን ካልእ ፍልይ ዝበለ ሰብኣይ እዩ ዘዛርባ ዘሎ። ብድሕሪኡ ብዛዕባ ስደት ዲስካሽን ጀሚሩ። መን ከም ዝዓቢ፣ ኣበይ ከም ዝስገድ፣ ኣብ የሩሳሌም ድዩ ዝስገድ ዋላ ኣብዚ ጎቦ እዚ ድዩ ዝስገድ? ጎይታ የሱስ ክርስቶስ ኢልዎ፣ ኣምላኽ እንታይ ኢልዎ? መንፈስ ኢልዎ። እቶም ዝሰግዱሉ ኸኣ ብሓቅን ብመንፈስን ክሰግዱሉ ይግባእ እንዳበለ ብዛዕባ ስግደትን ብዛዕባ መለኮታዊ ዝኾነ ኣምላኽን ኣብ ኩሉ ዝርከብ ኣምላኽን ኣብ ዝኾነ ቦታ ክርከበልካ ዝኽእል ኣምላኽን ኣብ የሩሳሌም ኮነ ብዝኾነ እዚ ምንም ኮኔክሽን ዘይብሉ ኩሉ ዝኽእል ኣምላኽ ከጨብጥ ኣለኒ። እግዚኣብሔር ይመስገን። ኣቲ ንስኺ ሳምራዊት ኢኺ ኢሎም ዝንዕቁ ዝነበሩ ሰብኡት ጥራይ እያ ትፈልጥ እምበር፣ ከምዚ ገይሩ ክሊር እንዳገበረ ቃል እግዚኣብሔር ዝምህር ሰብኣይ፣ ኮፍ ኢሉ ተገዲሱ ዝምህር ሰብኣይ ረኺበ ኣይፈልጥን እየ ብዕድመ። እሞ ኸዓ ብፍቕሪ፣ እሞ ኸዓ ብተቐባልነት፣ ብኣክሰፕታንስ፣ ብዓብዪ ሓይሊ ናይ ፍቕሪ ኣብ ቅድሚኣ ጠጠው ኢሉ፣ ብኹሉ ዘራርብኡ፣ ብኹሉ ጠጠው ኣባህልኡ፣ ንዓኣ ብምጽማእ ዝመጸ ሰብኣይ ጠጠው ኢሉ ዘሎ ብቕድሚኣ። ንሳ ኸኣ፣ ንሱ ኸኣ፣ ካብቲ ኣነ ዝህቦ ማይ ዝሰቲ ንዘላለም እንታይ ኣይገብርን ኢልዎ? ኣይጸምእን። Wait a minute, who could be this person? ጠጠው ኢሉ ምሳይ ዝዛረብ ዘሎ፣ እሞ ኸዓ ሓንሳእ ማይ ምስ ሃበካስ ምስ ሰተኻዮሲ ፈጺምካ ዘይትጸምእ ዘለዎ ደኣ መን ክኸውን እዩ እዚ? ሽዑ ቃል ጀሚራ እግዚኣብሔር ሰስ ጎይታይ ኢላቶ። ጎይታይ። She start recognize something is wrong here. ካብቲ ማይ እቲ እሞ ሃበኒ፣ ካልኣይ ግዜ ናብዚ ገጸይ ኣይመጽእ። እግዚኣብሔር ይመስገን። ናይ ጎይታ ጽንዓትን ድሌትን እንታይ እዩ? ኩሉ ግዜ ብኮንፊደንስ ደስ ኢልዋ፣ ማዕጾኣ ከፊታ፣ ንኹሉ ሰብ ሰላም እንዳበለት፣ ሃይ እንዳበለት ክትመጽእ እዩ። ከተንስኣ ይመጽእ። ካብ ዝወደቐቶ ከልዕላ ይመጽእ። ካብቲ ዝተሰብረቶ ክጽንና ይመጽእ። እግዚኣብሔር ዝተመስገነ ይኹን። ኣሜን። ካብቲ ዝተጨነቐቶ ከናግፋ ይመጽእ። ሓድሽ ህይወት ክህባ ይመጽእ። ሓድሽ ታሪክ ክህባ ይመጽእ። እቲ ዝሓለፈ ብምሉኡ ብዜሮ ከራግሖ ይመጽእ። እግዚኣብሔር ዝተመስገነ ይኹን። ኣሜን። ናይቲ ጎይታ ከምኡ እዩ። ከምኡ ዝገብረሉ መንገዲ ግን ፍቕሩ እዩ። እግዚኣብሔር ይመስገን። ጎይታ ከዓ ኩሉ ስለ ዝፈልጥ፣ ናይ በዓል ጎንጨ ታሪክ ይፈልጥ እዩ። ናይ በዓል ሓየሎም ታሪክ ይፈልጥ እዩ። ናይ በዓል ተፈሪ ታሪክ ይፈልጦ እዩ። ናይ ብምሉኦም ይፈልጦ ስለ ዝኾነ፣ ነዛ ሰበይቲ እዚኣ ወላ ሓደ እኳ ሰብኣይ ከም ዘይነበራ ይፈልጥ። ስለዚ እንታይ ኢልዎ? ነታ ውሽጣ ዘሎ፣ ነቲ ቅድሚ ሕጂ ምስ ኩሉ ሰብ ዘባእሳ፣ ኣብ ገዛ ዘዕጸዋ፣ ንምንም ገጽ ክትርኢ ሓይሊ ዘስኣና ነገር ባተን ተንኪፉ። ኪዲ ሰብኣይኪ ጸጉሪ ሒዝኪ ንዒ። My goodness. This is a problem. ነዛ ሰበይቲ እዚኣ፣ እዛ ቃል እዚኣ ንኹሉ እዩ ዘዘክራ። ሰብኣይኪ ሒዝኪ ንዒ። ሰብኣይኪ ሒዝኪ ምፂ ክብላ ከሎ፣ it's deep inside history። መፅሓፍ እዩ ዝግንፀል ዘሎ ሕጂ። መፅሓፍቲ እዮም ዝግንፀሉ ዘለዉ፣ ታሪኻት እዮም ዝግንፀሉ ዘለዉ። ምልስ ኢላ እንታይ ኢላቶ? ሰብኣይ የብለይን። ኣብ ገዝኣ እኮ ሰብኣይ ኣሎ። ገዲፋቶ ዝመፀት ሰብኣይ እኮ ኣሎ። She believe no one. She accept no one. She can't be a wife of anybody. ንወላ ሓደ ክትቅበል ኣይደለየት። ሰብኣይ የብለይን። ጎይታ የሱስ ክርስቶስ ሓቂ ተዛረበ። That was the truth። እቲ ካልእ cover up እዩ። እቲ ኣብ ገዛ ዝተቐመጠ ሰብኣይ it was cover up። ብልቢ ሰበይቱ ኣይኮነትን። ምስቲ ዝሓለፈ ሂስትሪ ንዋላ ሓደ ሰብኣይ ክትኣምን ትኽእል ሰበይቲ እያ ነይራ። ምስ ዋላ ሓደ ሪሌትድ ክትከውን ትኽእል ሰበይቲ እያ ነይራ። እሱ ነቲ ምስኣ ዝነበረ እውን እንታይ ኣይነበረን? ተመሪዖማ እኳ ኣይመሰለት። Probably she is beautiful። ምኽንያቱ ሽዱሽተ ሰብኡት ዝኣክል ሲ እንታይ ገይሮም እዮም? They choose። ሰብኣይ የብለይን። You're right. You have no one. ኩሎም ሰብኡትኪ ኣይነበሩን። እቲ ሕጂ ኣብ ገዛ ዘሎ እውን ሰብኣይኪ ኣይኮነን። እዚስ ሓቂ። ሓደ ሓደ ነገራት ካብ ጎይታ ክትንክፍ ከሎ ብመንፈስ ቅዱስ ምእንታን ከናግፈካ፣ ምእንታን ፍሪ ክገብረካ እዩ። እግዚኣብሔር ዝተመስገነ። ሂስትሪ ጥቕልል ኣቢሉ ክጉሕፎ እሞ ሓድሽ ምዕራፍ ምእንታን ክህበካ እዩ። እግዚኣብሔር ዝተመስገነ። እምበኣር ዝተዛረብክዮ ኩሉ ሓቂ እዩ ምስ በላ፣ እቲ መልሲ እቲ ምስ ሃባ፣ ሰበይቲ ጠጠው ኢላ፣ እግዚኣብሔር ዝተመስገነ ይኹን። ሓደ ሕቶ ከዓ ሓቲታቶ። ነቢ ምዃንካ እንታይ ይገብር ኣለኹ? I'm not talking with ordinary person። ምስ ሓደ ኣይሁዳዊ ኣይኮንኩን ዝዛረብ ዘለኹ። ሕጂ ነቲ ናይ ውሽጠይ ብምልኡ ገገንጺልካ ክትዛረብ ካብ ጀመርካ፣ you are not an ordinary person at all። ንስኻ ነቢ ምዃንካ እርኢ ኣለኹ። ክርስቶስ ዝበሃል እንታይ ክገብር እዩ? መሲህ ክመጽእ እዩ። ንሱ ኸኣ ንኹሉ ነገር እንታይ ክገብረና እዩ? ክነግረና እዩ ኢላቶ። ነቲ ኣብ ውሽጥና ዝተሓብአ ኩሉ ክነግረና፣ ነቲ ንሰባት ክንገልጾ ዘይንኽእል ሕቡእ ነገርና ክነግረና፣ ፈውሲ ድማ ክህበና፣ ነቲ ኣብ ውሽጥና ማንም ሰብ ከነዕለሉ ዘይንኽእል ሼም ኣብ ውሽጥና ዘሎ ነገር ንዕኡ እውን መፍትሒ ክኾነልና ክርስቶስ ዝበሃል ከም ዝመጽእ ይፈልጥ እዩ። He is the only one can deliver us። ከናግፈኒ ዝኽእል፣ ከድሕነኒ ዝኽእል፣ ሓድሽ ህይወት ክህበኒ ዝኽእል፣ ንሱ እዩ ኩሉ ክነግረና ዝኽእል፣ ኩሉ ሕቶታትና ክምልስ ዝኽእል ክርስቶስ ዝበሃል ከም ዝመጽእ ንፈልጥ ኢና እዩ። ናይ ጎይታና የሱስ ክርስቶስ መልሲ it was amazing። ብዙሓት ጸገውትን ብዙሓት ፈሪሳውያንን ጸሓፍትን መን ኢኻ ንስኻ ኢሎም ክሓትዎ ከለዉ ዘይመለሶ መልሲ፣ ንብዙሓት ንደቀ መዛሙርቲ እውን ብግልጺ ዘይተዛረቦ መልሲ፣ ነዛ ሰበይቲ እዚኣ ግን ምንም ከይሓብአ፣ ኣነ እቲ ንስኺ ትጽበይዮ ዘለኺ ክርስቶስ ንሱ እየ። It was extraordinary openness to this woman. ብምሉእ ልቡ እዩ ተቐቢልዋ። ብምሉእ ልባ ኸኣ ንሳ እንታይ ጌራቶ? እዚ መልሲ እዚ ንማንም ሰብ ኣይመለሶ። It was an early stage። በይኖም እዛ ሰበይቲ እዚኣ ኮይኑ ግን እቲ ንስኺ ትጽበይዮ ዘለኺ ክርስቶስ ንሱ ኣነ እየ። ፍቕሪ እምበኣር ኦፕን እዩ ዝገብር። ኣሜን። ነገራት ብምሉኡ ድሕድሕ እዩ ዘብል። እግዚኣብሔር ዝተመስገነ። ኣይሓብእን እዩ። ኣይሓብኣላ። ማንነቱ ምስ ነገራ። Oh my goodness፣ ሃሌሉያ። እቲ ኣብ ውሽጡ ዝነበረ ፍቕሪ ናብ ውሽጣ ክኣቱ ምስ ጀመረ፣ ብመንፈስ ቅዱስ ነዛ ሰብ እዚኣ ክልውጣ ጀሚሩ። እግዚኣብሔር ዝተመስገነ ይኹን። ምስ ብዙሓት ሰባት ኣዕሊላ ክትከይድ ኮላ ዝስምዓ ስምዒት፣ እቲ ዳው ድሕሪ ሕጂ ማንም ሰብ ኣይረክብን እየ ዘብል ሓይሊ እዩ ካብ ሰባት ናብኣ ዝመጽእ ነይሩ። ምስ ካልኦት ሰባት ኮፍ ኢላ ከተዕልል ኮላ ኣስሙሩን ጭምጣጠን እንተዘይኮይኑ ጥዑይ ዘረባ ሰሚዓ ኣይትፈልጥን እያ ብዕድሚኣ። That's why she closed her door. ማዕጾኣ ዓጽያ ኮፍ ዝበለት፣ ንማንም ሰብ ክትረክብ ዘይደለየት። እታ ከተማ እቲኣ ኮንታሚኔትድ እያ ንዓ። ካብ ኩሉ ሰብ ትሕበኣሉ ዝነበረት ሰበይቲ እያ። ጎይታ የሱስ ክርስቶስ ምስ ረኸበት ግን፣ ምስ ጎይታ የሱስ ክርስቶስ ምስ ኣዕለለት ግን፣ ንሱ እቲ መሲህ ምዃኑ ብግልጺ ምስ ተዛረባ፣ ካብ ውሽጡ ድማ ፍቕሪ ናብ ውሽጣ ክኣቱ ምስ ጀመረ፣ ብመንፈስ ቅዱስ ህይወታ ምስ ተለወጠ ግን፣ ካብ ዝነበረቶ ተሲኣ ንዑ ትረኣ እውን ኣይዘከረትን። ነቶም ቅድሚ ሕጂ ብሓይሊ ትጸልኦም ዝነበረት ሰባት ደድሕሪኦም እንዳኸደት ንክርስቶስ እንታይ ገይረዮ ኢላቶም? ረኺበዮ። ኣገልግሎት ክትጅምር እግዚኣብሔር ዝተመስገነ። ጸላኢ ሰብ ዝነበረ ናብ ምንታይ ይቕይር ፍቕሪ ኣምላኽ? ናብ ፈታዊ ሰብ። ገዝኡ ዓጽዩ ዝበኪ ዝነበረ ኣደባባያት ከይዱ ወንጌል ክሰብኽ ይኽእል። ፍቕሪ እግዚኣብሔር ንኹሉ ነገር ክልውጥ ዝኽእል ሓይሊ ዘለዎ እዩ። እግዚኣብሔር ዝተመስገነ። እምበኣር እዛ ሰበይቲ እዚኣ ካብ ጎይታና የሱስ ክርስቶስ ኤርትራ እኳ ኣይዘከረቶ፣ መምጽኢኣ እኳ ኣይዘከረቶ። ነገራታ ብምሉኡ ረሲዓ ናብ ሰማርያ፣ ናብቶም ትጸልኦም፣ ናብታ ከተማ እቲኣ ተመሊሳ። ንዝረኸበቶ ሰብ፣ ካብ ኩሉ ሰብ ትሃድም ዝነበረት፣ ናብ ኩሉ ሰብ ክትጽጋዕ፣ ንኹሉ ሰብ ከኣ ዝገበርክዎ ዘበለ ኩሉ ዝነገረኒ ንሱ ክርስቶስ እዩ። ኣብቲ ሩባ ትብሎ ከተማ ምልእቲ ድማ ተገምጢላ። ብፈሪሳውያን ኣይትፈልጥን እያ ከተማ። ሓጥኣን ብዝነበሩ እሞ ፍቕሪ ኣምላኽ ተቐቢሎም ንጎይታ ጠጠው ብዝበሉ ሰባት እዩ ወንጌል ዝስበኽ። ብዘኪዎስ እዩ ወንጌል ዝስበኽ። ብማቴዎስ እዩ ወንጌል ዝስበኽ። በቶም ንሓኪምሲ፣ ሕሙማት እምበር ጥዑያት ኣየድልየሎም እዩ ዝተባህለሎም ሰባት ብኦም እዩ ወንጌል ዝስበኽ። እግዚኣብሔር ዝተመስገነ ይኹን። ፍቕሪ እግዚኣብሔር ናብ ውሽጥና ብሓይሊ ክፈስስ ምስ ዝጅምር፣ ሽዑ ኢና ንጎይታ ቅኑዓት መሰኻኽር ክንከውን ንኽእል። እምበኣር ናይዛ ሰበይቲ እዚኣ ህይወት ንርአ እሞ ናብ ህይወትና ንምለስ። ሎሚ ምስ በዓል መን ግዜ እንተሕለፍካ ኢኻ እዚ ዓይነት ለውጢ ክትረክብ እትኽእል? ኦፍ ኮርስ፣ ምስ ምእመናን ኣሕዋትና ብፍቕሪ ብኹሉ ነገር ግዜ ከነሕልፍ ይግባኣና እዩ። ግን እቲ ናይ ብሓቂ ለውጢ ክህበና ዝኽእል ኣብ ህይወትና፣ ምስቲ ምስዛ ሰበይቲ እዚኣ ኮፍ ኢሉ ዝተዘራረበ ጎይታ የሱስ ክርስቶስ፣ ከምኡ ዓይነት ዲፕ ዝኾነ ላይፍ ስታይል፣ ምስኡ ዝኾነ ህይወት እንተ ደኣ ኣሕሊፍካ ግን፣ እቲ ፍቕሪ እቲ ናባኻ ዳውንሎድ ክኸውን እዩ። እግዚኣብሔር ዝተመስገነ። በቲ ፍቕሪ እቲ ተደሪኽካ ድማ ካልእ ሰብ ትኸውን። ኣብዚ ከተማ እዚ ምህላውካ ክትርስዖ ኢኻ። ናብዚ ዓዲ እዚ መምጽኢኻ ክትርስዕ ኢኻ። ንጎይታ ድማ እሙን ዝኾንካ ምስክር ክትከውን ይከኣል። ኣሜን። ከም ቀደምና ዘይንጎይ ዘለና፣ ከም ቀደምና ካብ እግዚኣብሔር ዝኾነ ፍቕሪ ኣብ ህይወትና ክፈስስ ስለ ዘይከኣለ እዩ። ተንበርኪኽና ብጀካ ንብዓት ካልእ ዘይንፈልጠሉ ዝነበርና እዋን ኣሎ። I miss it. ፕሮግራም ኣብዚ ኣሎ ክበሃል ከሎ ኩሉ ገዲፍካ፣ ገና ምግብኻ ከይበላዕካ፣ ገና ካብ ስራሕ ተፈሊስካ ንፕሮግራም ንጸሎት ክትጎየሉ ዝነበርካ ግዜ፣ we miss it. እቲ ምስ ጎይታ ንሕልፎ ዝነበርና ግዜ እናወሓደ ምስ ዝኸይድ፣ እቲ ናይ ጎይታ ፍቕሪ ኣብ ህይወትና ኸኣ እንታይ እናኾነ ይኸይድ? እናጠበየ ዝኸይድ። እምበኣር እቲ ቀንዲ ክብሎ ዝደለኹ እንታይ እዩ? ንኻልኦት ከነፍቅረሉ እንኽእል ሓይሊ ካብ ምንታይ እዩ ዝምንጩ? ካብቲ ንሕና ዝተፈቐርናሉ ሓይሊ እዩ ዝምንጩ። ጎይታ መዓር ክንደይ ከም ዘፍቅረና ምስ ፈለጥና፣ ፍቕሪ እግዚኣብሔር ኣብ ህይወትና ምስ ፈሰሰ ኢና ንኻልኦት ሰባት እውን እንተኾነ እንታይ ክንገብር ንኽእል? እነፍቅር ንኽእል። እዛ ሰበይቲ እዚኣ ንኻልኦት ሰባት ከተፍቅሮምን ወንጌል ክትሰብከሎምን ክትጽውዖምን ዘኽኣላ ናይ ጎይታ ፍቕሪ ኣብ ልዕሊኣ እንታይ ስለ ዝገበረ እዩ? ስለ ዝፈሰሰ እዩ። መበገሲኡ ጎይታ እዩ። ንሕና ኣይኮንናን። ንሰብ ኣፍቅር ኢልካ ከፍቅር ክትገብሮ ኣይትኽእልን ኢኻ። ከም ዝተፈቐረ ክትነግሮ ከለኻ፣ ከም ዝተሓድገሉ ክትነግሮ ከለኻ፣ ብኣምላኽ ከም ዝተመርጸ ክትነግሮ ከለኻ፣ እግዚኣብሄር ኣብ ልዕሊኡ ዘለዎ ዓላማ ዓቢ ምዃኑ ክፈልጥ ከሎ፣ ንእግዚኣብሄር ድማ ብኻልእ ኣዒንቲ ክጥምቶ ክጅምር ከሎ፣ ፍቕሪ እግዚኣብሄር ብመንፈስ ቅዱስ ኣብ ልዕሊኡ ክፈስስ ምስ ጀመረ፣ ንኻልኦት ሰባት ፈሊጡ ዘይኮነስ፣ ከይፈለጠ እንታይ ክገብር ይጅምር? ከፍቅር። እምበኣር ኣጋፔ ዝበሃል ፍቕሪ ንሕና እንፈጥሮ ዘይኮነስ፣ ንሕና ተቐቢልና ንኻልኦት ሼር እንገብሮ። ምሳይ ኣለኹም? ኣጋፔ እስኪ በሉ። ኣጋፔ። ዝዓይነቱ ፍቕሪ ንሕና እንፈጥሮ ዘይኮነስ፣ ካብ ኣምላኽ ተቐቢልና ንኻልኦት እነካፍሎ እዩ። እግዚኣብሔር ዝተመስገነ። እስኪ ኩልና ንጸሊ። ጌታ ዝተባረኸ ይኹን። ኣሜን። ኮሲ ከለፒና ማና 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 ማስ። ሃሌሉያ። እስኪ ሎሚ ናብ ጎይታ ገጽና ንምሳል እግዚኣብሔር ይመስገን። ብነጻነት ንኹሉ ሰብ ከፍቅር፣ ፖዘቲቭ ኣቲቲዩድ ክህልወኒ፣ ኣዒንተይ ፍቕሪ ዝመልአ ክኸውን፣ ኣዘራርባይ ፍቕሪ ዝመልአ ክኸውን፣ ሓሳባተይ ፍቕሪ ዘመንጩ ክኸውን፣ ሎማዓንቲ ናባኻ መጽእ ኣለኹ። ማዕረ ክንደይ ከም ዘፍቀርካኒ፣ ከም እተፍቅረኒ፣ ህይወትካ እውን ከም ዝሃብካኒ። ክፈልጥ ርእስኻ ክትገልጸለይ ይደሊ ኣለኹ ንበሎ። እግዚኣብሔር ይመስገን። እስኪ ከምኡ ንበሎ፣ እግዚኣብሔር ዝተመስገነ። ማንም እኳ እንተዘየፍቅረካ፣ ሓደ ግን ኣሎ ህይወቱ ዘሕለፈልካ እግዚኣብሔር ዝተመስገነ።